ክርስቶስ ጎይታ እዩ። ኣሜን። እምበኣር ሎም መዓልቲ ሒዘ መፅእ ዘለኹ ቃል ብስልጣንን ብሓይልን ምምልላስ ዝብል እዩ። ኣሜን። ሙሉ መዓልቲ ኣብ ጸሎት ክበሃል ዝወዓለ እዩ። እግዚኣብሔር ተመስገነ ይኹን። ብስልጣንን ብሓይልን ምምልላስ። ናይ መጀመርያ ቃል ወንጌል ማቴዎስ ምዕራፍ 10 ቁፅሪ 1 ዘሎ ከነንብብ ኢና። ወንጌል ማቴዎስ ምዕራፍ 10 ካብ ቁፅሪ 1 ጀሚርና ማለት እዩ። ኢየሱስ ክርስቶስ ጎይታ እዩ። ሃሌሉያ። ብስም ኢየሱስ ክርስቶስ ከንብበ። ን12 ደቀ መዛሙርቱ ጸዊዑ ንርኹሳት መናፍስቲ ከውፅዎምን ንብዘሎ ሕማምን ድናሰን ከሕውዩ ስልጣን ሃቦም። ኣሜን። ኣብ ሉቃስ ምዕራፍ 9 ቁፅሪ 1 ድማ ከይደ። ኢየሱስ ክርስቶስ ጎይታ እዩ። ነቶም 12 ብሓባር ጸዊዑ ኣብ ልዕሊ ኩሎም ኣጋንንቲ፣ ኣብ ልዕሊ ኩሎም ኣጋንንቲ ሕሙማን እውን ከሕውዩ ሓይልን ስልጣንን ሃቦም። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። እምበኣር ናይ ሎም መዓልቲ ኣርእስተይ እንታይ ዝብል ኢለኩም? ሓይልን ስልጣን ወይ ከዓ ብስልጣንን ብሓይልን ምምልላስ ዝብል ማለት እዩ። ኢየሱስ ክርስቶስ ጎይታ እዩ። መጀመርታ ብዛዕባ ስልጣን ወይ ከዓ ሓይሊ ክዛረብ ብደለኹ ማለት እዩ። ስልጣን ማለት እንታይ ማለት እዩ? ስልጣን ማለት ዝኾነ ውሳኔ፣ መምርሒ፣ ትእዛዝ ከተመሓላልፍ፣ ከተፈጽም፣ ተፈጻምነቱ ድማ ክትቋጻጸር ዘኽእለካ ብቕዓት ወይ ከዓ ሓይሊ ስልጣን ማለት እዩ። ስልጣን ማለት ክትኣስር፣ ክትፈትሕ ዘኽእለካ ሓይሊ ወይ ከዓ ክእለት ስልጣን ይበሃል። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ሓብተይ ጠቕሶ ነይራ ዓንተወይ ኣብ ወንጌል ማቴዎስ ምዕራፍ 8 ካብ 5 ክሳብ 9 እንድሕር ተመልኪትና እቲ ሓለቓ 100 ኢጣልያዊ ወዱ ሓሚምዎ ንኢየሱስ ክርስቶስ ወደይ እምበር ሓሚሙ ኢሉ ክዛረቦ ከሎ ንርኢ ማለት እዩ። ኢየሱስ ክርስቶስ ድማ እኔኹ መጻኹ ሕጂ ከሕውዮ መጻ ኣለኹ ምስ በሎ ቃል ጥራይ ተዛረብ ክብሎ ከሎ ንርኢ። ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ፣ ሃሌሉያ። ቃል ጥራይ ተዛረብ ክብሎ ከሎ ንርኢ ማለት እዩ። ሽዑ ድማ ኢየሱስ ክርስቶስ በቲ ናይቲ ሓለቓ 100 እምነት ክድነቕ ከሎ ንርኢ ማለት እዩ። በቲ ኢየሱስ ክርስቶስ ዝለኣኾ ቃል፣ በቲ ተዛረቦ ቃል ወዱ ክሓዊ ከሎ ንርኢ ማለት እዩ። ወዱ ክሓዊ ከሎ። ሕጂ እንታይ ኣብዚ እቲ ሓለቓ 100 በዓል ስልጣን ስለ ዝኾነ ኣብ ትሕቲኡ እሱ ዝገዝኦምን ዝእዝዝዎምን ስለ ዘሎ ናይ ስልጣን ስለ ተረድኦ እዩ። ናይ ቃል ካብ ኣፍ ኢየሱስ ክርስቶስ ዝወፅእ ቃል ሓንቲ ቃል ጥራይ ተዛረብ ዝበሎ ወደይ ድማ ይሓዊ ዝበሎ ናይ ስልጣን ሓይሊ ስለ ዝተረድኦ እዩ ማለት እዩ። ኢየሱስ ክርስቶስ ጎይታ እዩ። ኣቦና ዳዊት እውን ኣብ መዝሙር 103:20 ኣብኡ እውን ትጠቃቅሶ ነይራ ሓብተይ ዓንተወይ። ኢየሱስ ክርስቶስ ጎይታ እዩ። እንታይ ኢሉ? እቶም ሓያላትን ብርቱዓትን መላእኽትኻ ንቃል እግዚኣብሔር ከዓኒ ዘፈጽሙ ዝእዘዙ ዝብል ጽሑፍ ንረክብ ማለት እዩ። ስለዚ እዚ ሓለቓ 100፣ እዚ ኢጣልያዊ ሓለቓ 100፣ እዚ ኣብ ኢየሱስ ክርስቶስ ኣብ ናይ ቃሉ ዘሎ ስልጣን ዝተረደአ እዩ ዝመስል ማለት እዩ። ኢየሱስ ክርስቶስ ጎይታ እዩ። ኣብ ራእይ ዮሃንስ ምዕራፍ 19 ቁፅሪ 13 ክሳብ 14 እውን ኢየሱስ ክርስቶስ እቲ ቃል ኣምላኽ ብደም ዝተዓለሰ ኣብ እምበሌታት ፈረስ ዝተፃዓኑ መላእኽቲ ድማ ነቲ ቃል ይስዕብዎ ይብል። ኢየሱስ ክርስቶስ ተመስገነ ይኹን። እግዚኣብሔር ይመስገን። ሃሌሉያ። ካልእ ድማ ስልጣን ብዝምድና ወይ ከዓ ብሪሌሽንሺፕ እትረኽቦ ወይ ዝወሃበካ ውህብቶ እዩ ማለት እዩ። ውህብቶ እዩ ወይ ስፍራ እዩ ወይ ቦታ መቐመጢ እዩ። ኣብ ራእይ ዮሃንስ ምዕራፍ 1:12 ነቶም ብስሙ ዝኣመኑ ዝተቐበልዎ ዘበሉ ውሉድ ኣምላኽ ክኾኑ መሰል ሃቦም ወይ ስልጣን ሃቦም ይብል። ስልጣን ሃቦም። ኣብ ኤፌሶን ምዕራፍ 2 ድማ ምስኡ ኣተስኣና፣ ኣብ የማን ኣቦ ድማ ምስኡ ኣቐመጠና ይብለና። ኢየሱስ ክርስቶስ ጎይታ እዩ። እምበኣር ስልጣን ማለት ስፍራ ወይ ቦታ ወይ ብቕዓት ክእለት ማለት እዩ። ስልጣን ማለት ኢየሱስ ክርስቶስ ጎይታ እዩ። ሓይሊ ማለት ከ እንታይ ማለት እዩ? ሓይሊ ማለት ኣብ ክልተ ነገር ከፊሉ ርእይዎ ኣሎ። ኤፌሶን ምዕራፍ 1:19 ክሳብ 21 እንድሕር ከይድና፣ ኤፌሶን ምዕራፍ 1፣ ኣብ ኤፌሶን ምዕራፍ 1 ካብ ቁፅሪ 19 ጀሚርና እንድሕር ኣንቢብናዮ፣ ኣምላኽ ንክርስቶስ ካብ ሙታት ኣተንሲኡ ኣብ የማኑ ኣብ ሰማያት ምስ ኣቐመጦ፣ ኣብታ እትመጽእ እውን እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጉይትነትን ዝስመ ዘበለ ስምን ምስ ኣርኣሶ፣ ነቲ ሕልፊ ዘለዎ ዓብዪ ሓይሊ ነቲ ሕልፊ ዘለዎ ዓቢ ሓይሊ፣ እዚኣ እታ ቁጽሪ 1 ደልያ ዘለኹ። ኣባና እንኣምን ዘሎና ከም ስልጣን ሓይሉ፣ እዛ ካልኣይቲ ኸኣ እዚኣ፣ ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ ይብል። የሱስ ክርስቶስ ጎይታ እዩ። እታ ናይ መጀመርያ ሓይሊ ኣብዚኣ ጠቒስዋ ዘሎ ሕልፊ ዘለዎ ዓቢ ሓይሊ ትብል እያ። ሕልፊ ዘለዎ ዓቢ ሓይሊ። ኣብቲ ናይ ግሪክ ከይድና እንድሕር ርኢናያ ዱናሚስ እያ ትብል። ዱናሚስ ንብሽግለታ ዲና ንመኪና ንዝተፈላለዩ ነገራት ንጥቀመሉ ዲናሞ ዝበሃል ኣሎ። ንምንቅስቃስ ንዕን ንቕድሚት ክንቀሳቐሳ ዝጠቅም ማለት እዩ። ስለዚ ዱናሚስ ኢልዎ ኣሎ ማለት እዩ። እዚ ሕልፊ ዘለዎ ዓቢ ሓይሊ ዱናሚስ ኢልዎ ኣሎ። እዚ ሓይሊ እዚ ናይ ተኣምራትን ናይ ትእምርትን ሓይሊ እዩ ማለት እዩ። ናይ ትእምርትን ናይ ተኣምራትን ኢድ ኣምላኽ እዩ፣ ወይ ከዓ ጻብዕ ኣምላኽ፣ ሓይሊ ኣምላኽ እዩ ማለት እዩ። ኢየሱስ ክርስቶስ ተመስገነ ይኹን። ኣብ ሮሜ 8:11 እውን ናይ ትንሳኤ ሓይሊ ኢልዎ ኣሎ ማለት እዩ። እቲ ንክርስቶስ የሱስ ካብ ምዉታት ዘተንስአ መንፈሱ ኣባኻትኩም ኣሕዲሩ እንተ ሃልዩ፣ ነቲ መዋቲ ስጋኹም እውን ህያው ክገብሮ ይከኣሎ እዩ ዝብል፣ እቲ ህያው ክገብሮ ይከኣሎ እዩ ዝብሎ ናይ ትንሳኤ ሓይሊ እዩ ማለት እዩ። የሱስ ክርስቶስ ጎይታ እዩ። ካልእ እዚ ዱናሚስ ዝበሃል ወይ ከዓ ሕልፊ ዘለዎ ዓቢ ሓይሊ፣ ዘድሕን ሓይሊ ኢልዎ ኣሎ ኣብ ሮሜ 1:16። እተን ኣብኣ ዘለዋ ሓይሊ፣ ሓይሊ ዝብላ እንድሕር ክፍት ኣቢልኩም ርኢኹመን፣ በቲ መበቆላዊ ቋንቋ ብግሪክ ዱናሚስ እየን ዝብላ እተን ኣብኣ ዘለዋ ሓይሊ። ኣብ ሮሜ 1:16 ወንጌል ሓይሊ ኣምላኽ ንምድሓን እዩ ምስ በለ፣ እታ ሓይሊ ትብል ዘላ ኣብኣ እታ ዱናሚስ እያ። ስለዚ ዱናሚስ ወይ ከዓ ሕልፊ ዘለዎ ዓቢ ሓይሊ ናይ ምድሓን ሓይሊ እዩ። ኢየሱስ ክርስቶስ ጎይታ እዩ። ኣነ ንስኻትኩምን ዝደሓናሉ ሓይሊ፣ ኣብ የማን ኣቦ ዘቐመጠና ሓይሊ፣ ምስ ክርስቶስ ሞይትና፣ ተቐቢርና፣ ተንሲእና፣ ኣብ የማን ኣምላኽ ተቐሚጥና ክንብል ዝገበረና ሓይሊ እምበኣር ዱናሚስ ይበሃል፣ ወይ ከዓ ሕልፊ ዘለዎ ዓቢ ሓይሊ ኢልዎ ኣሎ ብትግርኛ። እዚ ሕልፊ ዘለዎ ዓቢ ሓይሊ እዚ ኣብ ምድሓን ጥራይ ተሓጺሩ ዝተርፍ ኣይኮነን። ዓንተወይ ንሓብትና ኮኾብ ክጽልየላ ከሎ፣ እስኻን ቤትካን ክትድሕን ኢኻ ኢሉ ነይሩ። እታ እስኻን ቤትካን ክትድሕን ትብል ዘላ ኸኣ፣ እቲ ዘድሕን ሓይሊ እቲ ዱናሚስ ዝብል ሓይሊ እዩ ማለት እዩ። የሱስ ክርስቶስ ጎይታ እዩ። ምኽንያቱ ሎመዓልቲ ክሓስብ ከለኹሲ እስኻን ቤትካን ክትድሕን ኢኻ ዝብልሲ፣ ነታ ኣብታ ገዛኻ ዘሎ ዝምልከት እዩ። ንጓልካ፣ ንወድኻ፣ ንበዓል ቤትካ። ምኽንያቱ እታ ኣማኒት ካብቲ ዘይኣማኒ ኣይትፈለ፣ ብሰሪ እታ ኣማኒት እቲ ዘይኣማኒ ቅዱስ እዩ ዝብል። ኦረዲ ምላሽ ከይሃበ ከሎሲ ተቐዲሱ እዩ ማለት እዩ። ኢየሱስ ክርስቶስ ጎይታ እዩ። ካበየናይ? ካብቲ ዱናሚስ ሓይሊ ምስኣ ዘሎ ተለዓለ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ እዚ ዱናሚስ ሓይሊ እዚ እንታይ ድገብር? እቲ ኣብ ቤተሰብና ድዩ፣ ኣብ ዓሌትና ድዩ፣ ኣብ ደምና ድዩ፣ ኣብ ዓጻጽምትና ድዩ፣ ኣብ ዝተፈላለየ ብመዋርቲ ድዩ፣ ብድግምቲ፣ ብዝተፈላለየ ነገር ዝኣተወና እውን ዝሰብር፣ ሓራ ዘውጽእ ሓይሊ እዩ እዚ ዱናሚስ ዝበሃል ሓይሊ፣ እዚ ሕልፊ ዘለዎ ዓቢ ሓይሊ ማለት እዩ። የሱስ ክርስቶስ ከገልግል ከሎ ኣብዛ ምድሪ ብስጋ ኣብ እስራኤል ከገልግል ከሎ በዚ ሓይሊ እዚ እዩ ዝመላለስ ነይሩ። ኣብ ግብረ ሃዋርያት ምዕራፍ 10 ቁጽሪ 38 የሱስ በዓል ናዝሬት ኣምላኽ ብሓይልን ብመንፈስ ቅዱስን ዝቐብኦ ሰብኣይ ከም ዝነበረ፣ እታ ብሓይሊ ትብል ዘላ ኣብኣ ከኣሳ ዱናሚስ እያ። ናይ ትእምርትን ተኣምራትን ናይ ፈውስን ምንጋፍን ናይ ምድሓንን ሓይሊ ማለት እዩ። ናይ ትንሳኤ ሓይሊ ማለት እዩ። ስለዚ የሱስ ክርስቶስ ብሓይልን ብመንፈስ ቅዱስን ዝተቐብአ ሰብኣይ ከም ዝነበረ፣ እንዳዞረ ድማ ጽቡቕ ከም ዝገበረ፣ ሰይጣን ዝሰዓሮም ድማ ንኹሎም ከም ዘሕወዮም ይነግረና ማለት እዩ። ኣብ ግብረ ሃዋርያት ምዕራፍ 10 ቁጽሪ 38። ንዓይን ንዓኻትኩም እውን ኣብ ማርቆስ ምዕራፍ 16 ካብ 15 ክሳብ 18 በዚ ሓይሊ እዚ ክልእኸልና ከሎ ንርኢ ማለት እዩ። ኢየሱስ ክርስቶስ ተመስገነ ይኹን። ናብ ዓለም ኩሉ ኪዱ ክብለና ከሎ ዝኣመነን ተጠምቀን ክድሕን እዩ፣ ነቶም ዝኣምኑ ድማ እዚ ተኣምራት እዚ ክስዕቦም እዩ ክብለና ከሎ እቲ ናይ ተኣምራት ሓይሊ ኣብኡ እውን ዱናሚስ ኢልዎ ኣሎ ማለት እዩ። እግዚኣብሔር ተመስገነ ይኹን። ኢየሱስ ክርስቶስ ጎይታ እዩ። እታ ሓንቲ ካልኣይቲ ሓይሊ ጠቒስዋ ዘሎ ኣብዚ ብትግርኛ ሓይሊ፣ ሓይሊ ጥራይ ኢልዎ ዘሎ ማለት፣ ኣብዚ ናይ ግሪክ ግን ካልእ ኢልዎ ኣሎ። ከም ስልጣን ሓይሉ ትብል ዘላ ከዓኒ፣ እታ ካልኣይቲ ከዓኒ ኤስኩስ ክራቶስ ኢልዋ ኣሎ። ከም ስልጣን ሓይሉ። እዛ ሓይሊ እዚ ድማ ናይ ምግዛእ ሓይሊ። እዚ ሓይሊ እዚ የሱስ ክርስቶስ ጎይታ እዩ። ናይ ምግዛእ ሓይሊ። እስኪ ናይ ምግዛእ ሓይሊ በሉ። ናይ ምግዛእ ናይ ሓይሊ። ምግዛእ ሓይሊ። ናይ ምግዛእ ሓይሊ። እንደገና ከዓ ዝመልኽ ሓይሊ ከዓ ኢልዎ ኣሎ። እዚ ኤስኩስ ክራቶስ ዝበሃል ዝመልኽ ሓይሊ። ዝመልኽ ሓይሊ። ናይ ምግዛእ ሓይሊ። የሱስ ክርስቶስ ጎይታ እዩ። እዚ ሓይሊ እዚ ኣብ ኤደን ገነት ንኣዳምን ሄዋንን ተዋሂቡ ዝነበረ ሓይሊ ማለት እዩ። ኣብ ምዕራፍ 1፣ ኣብ ዘፍጥረት ምዕራፍ 1 ቁጽሪ 26 ከይድና እንድሕር ርኢናዮ፣ ኣብቲ ናይ መጀመርያ መጽሓፍ ናይ መጽሓፍ ቅዱስና፣ ዘፍጥረት ምዕራፍ 1 ካብ ቁጽሪ 27 ጀሚርና እንድሕር ኣንቢብናዮ፣ ኣምላኽ ከኣ ብመልክዕና ከም ምስልና ሰብ ንግበር፣ ንዓሳ ባሕርን ንኣዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ንዝብል ኩሉ ለመምታን ይግዝኡ። ይግዝኡ ትብል፣ እዚኣ ይግዝኡ ትብል ቃል ኤስኩስ ክራቶስ እያ ማለት እዩ። ዝገዝእ ሓይሊ ወይ ከዓ ብትግርኛ ከም ስልጣን ሓይሉ ኢልዋ ዘሎ ማለት እዩ። ቀጺሉ ኣምላኽ ድማ ብመልክዑ ሰብ ፈጠረ፣ ብመልክዕ ኣምላኽ ፈጠሮ፣ ተባዕታይን ኣንስታይን ገይሩ ፈጠሮ። ኣምላኽ ከኣ ባረኾም። ኣምላኽ ድማ ፍረዩን ተባዝሑን ንምድሪ ምልእዋን ምለኽዋን። እምበኣር እዚ ከም መጠን ሓይሉ ኢልዎ ዘሎ ኣብ ኤፌሶን ምዕራፍ 1 ካብ 19 ክሳብ 21 ዝመልኽን ዝገዝእን ሓይሊ ማለት እዩ። ዝመልኽን ዝገዝእን ሓይሊ። ኢየሱስ ክርስቶስ ጎይታ እዩ። ኣዳምን ሄዋንን ግን ነዚ ዝመልኽን ዝገዝእን ሓይሊ ብገዛእ ፍቓዶም ወይ ከዓ ብገዛእ ውሳኔኦም ሓደ ነገር ክትገብር ተኾንካ ክትውስን ኣለካ። ምኽንያቱ እግዚኣብሔር ኣምላኽ ንኣዳም ካብዛ ጽቡቕን ክፉእን እተፍልጥ ኦም ከይትበልዕ ኢልዎ። ካብኣ ክበልዕ እንተኾይኑ ክውስን ኣሎ፣ ክበልዕ ድዩ ኣይክበልዕን። ሕጂ በታ ዝወሰና ውሳኔ ናይ ዘለኣለም ሞት ክመውት ከሎ ኢና ንርኢ ማለት እዩ። ሕጂ ኣብ ህይወትና ንውስኖ ውሳኔ ነቲ ዝነበረና ፖተንሻል፣ ነቲ ዝነበረና ብቕዓት፣ ክእለት ብዙሕ ሽግር ከም ዘምጽእ ካብዚ ንርኢ ማለት እዩ። እግዚኣብሔር ተመስገነ ይኹን። ንድሕሪት ብዙሕ ከም ዝጎተና ኢና ንርኢ ካብዚ። ምኽንያቱ ኣዳምን ሄዋንን እቲ ናይ ምምላኽን ናይ ምግዛእን ሓይሎም ብገዛእ ፍቓዶም ንሰይጣን ኣሕሊፎም ክህብዎ ከሎ ኢና ንርኢ። ኣብ ጸሎት ዓንቶ ይጠቕስዎ ነይሮም፣ ኣምላኽ እዛ ዓለም እዚኣ ኣዒንቶም የዕዊርዎ ስለ ዘሎ ነቶም ጸረ ክርስቶስ ድዮም ንካልእ ካልእ ኣብ ጥንቆላ ዓለም ዘለዉ ድዮም እንታይ እዩ ገይርዎም ዘሎ? ኣምላኽ እዛ ዓለም እዚኣ ነቲ ሓሳቦም ንኣዒንቶም ኣዕዊርዎ ኣሎ። እንታይ ኢልዎ? ኣምላኽ እዛ ዓለም እዚኣ። ስለዚ ኣነ ንስኻትኩምን ኣብ ዘፍጥረት ምዕራፍ 1 ንኣዳም ኣብ ዘፍጥረት ምዕራፍ 1 ክመልኽን ክገዝእን እዩ እግዚኣብሔር ሓይሊ ሂቦ ነይሩ ማለት እዩ። ኤስኩስ ክራቶስ ትበሃል ሓይሊ፣ እዚ ናይ ክትመልኽ ዝገብረካ፣ ክትገዝእ ዝገብረካ ሓይሊ ብገዛእ ፍቓዱ ንሰይጣን ክህቦ ከሎ ኢና ንርኢ። የሱስ ክርስቶስ ጎይታ እዩ። ንዓይ ንዓኻትኩም ግና ብቲ ዳሕራዋይ ኣዳም ብየሱስ ክርስቶስ ብምእማንና እዚ ሓይሊ እዚ ክምለሰልና ከሎ ኢና ንርኢ። ኣብ ሮሜ ምዕራፍ 5:17 ነቶም ብክርስቶስ የሱስ ዘለዉ ሕጂ ነቶም ትርፊ ጸጋን ውህበት ጽድቅን ዝተቐበሉ ኣብዛ ምድሪ እዚኣ እምብዛ ክገዝኦም ይብለና ማለት እዩ። ክገዝኦም ይብለና። እቲ ዝገዝእ ሓይሊ ክምለሰልና ከሎ ንርኢ ማለት እዩ። ኣብ ቆሎሴ ምዕራፍ 1 ቁጽሪ 13 እውን ካብ ስልጣን ጸልማት ናብ መንግስቲ ፍቁር ወዱ ዘእተወና ይብል። ኢየሱስ ክርስቶስ ጎይታ እዩ። ኣሜን። ሃሌሉያ። ሃሌሉያ። ከምኡ ናብ ግብረ ሃዋርያት ምዕራፍ 26:18 ኣዒንቶም ክትከፍት ይብሎ ንሃዋርያ ጳውሎስ። ምኽንያቱ ኣዒንቶም ኣዒርዎ እዩ ዘሎ እቲ ስልጣን ሓለቓ ኣየር ማለት እዩ። ኣዒንቶም ክትከፍት ካብ ስልጣን ጸልማት ድማ ናብ ብርሃን ከተምጾም እልእኸካ ኣለኹ ክብሎ ከሎ ንሃዋርያ ጳውሎስ ንርኢ ማለት እዩ። ኢየሱስ ክርስቶስ ጎይታ እዩ። ኣብ ኤፌሶን ምዕራፍ 2:1 ክሳብ 2 እውን ኣብ ትሕቲ እዚ ሕጂ መንፈሱ ኣብቶም ዘቂ ደይ ምእዛዝ ዝገዝእ ዘሎ ሓለቓ ስልጣን ኣየር ትመላለሱ ነበርኩም ይብለና ማለት እዩ። ሕጂ ግን እግዚኣብሔር ይመስገን ንሕና ነጻ ኢና ማለት እዩ። ፍሪ ኢና ብክርስቶስ ኢየሱስ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። እምበኣር እዚ እንታይ ክንብል ጸኒሕና? ሓይልን ስልጣንን ኢና ክንብል ጸኒሕና። እዛ ሓይልን ስልጣንን እዚ እምበኣር ጎይታናን መድሓኒናን የሱስ ክርስቶስ ኣብዛ ምድሪ እዚኣ ክመላለስ ከሎ ዝጥቀመሉ ዝነበረ ሓይሊ እዩ። እቶም ፈሪሳውያን ከም ዝሰብኩ ዘይኮነሲ ብሓይልን ስልጣንን ይሰብኽ ነበረ እሞኒ ንዑ ምስ ረኣዩ ከዓኒ ተገረሙ ይብለና ማለት እዩ ቃል ኣምላኽ። ኢየሱስ ክርስቶስ ጎይታ እዩ። እቲ የሱስ ክርስቶስ በዚ ሓይልን በዚ ስልጣንን ዝገበሮ ትእምርትን ተኣምራትን መሬት እውን መጽሓፍ እንተዝኸውንሲ ኣይምኣኸሎን ኢልና ኣሎ ሃዋርያ ዮሃንስ ኣብ ዮሃንስ 20:32። እንታይ ደኣ እዚ ተጻሒፍልና ዘሎ ኣርባዕተ ወንጌላት ኣብኡ ተጻሒፉ ዘሎ ግብርን ተኣምራትን ድማ ንዓና ኣሚንና ንኽንድሕን ደኣ እምበር ጎይታናን መድሓኒናን ዝገበሮ ግብሪ ተጽሒፉ ከማን ኣይምስተወደአን እዩ ኢሉና ማለት እዩ። የሱስ ክርስቶስ ጎይታ እዩ። ሃዋርያት እውን ከምኡ፣ እቶም ሃዋርያት፣ እቶም 12 ሃዋርያት፣ እቶም ናይ መሰረት ሃዋርያት ዝበሃሉ፣ ፋውንዴሽናል ኣፖስትልስ ዝበሃሉ፣ ወይ ከዓ ሃዋርያት ገንሸል ዝበሃሉ፣ ሃዋርያት ገንሸል፣ ሃዋርያት ገንሸል ዝበሃሉ እቶም 12 ጥራይ እዮም። ብሕጂ ሃዋርያት ዝበሃሉ፣ ዋላ ናይ ፌስቡክ ሃዋርያት፣ ዋላ ናይ ጋል ሃዋርያት፣ ሃዋርያት ገንሸል ክበሃሉ ኣይክእሉን እዮም። ንሕና ውሉዱ ጥራይ ኢና። እቶም 12 ግን ሃዋርያት ገንሸል እዮም ዝበሃሉ። የሱስ ክርስቶስ ጎይታ እዩ። እቶም ሃዋርያት ገንሸል፣ እቶም 12 ሃዋርያት እሶም እውን በዚ ናይ ጎይታናን መድሓኒናን የሱስ ክርስቶስ ሓይሊ ከም ዘገልገሉን ከም ተመላለሱን ኢና ንርኢ። ባዕሉ ሃዋርያ ጳውሎስ ኣብ ቀዳማይ ተሰሎንቄ ምዕራፍ 1 ቁጽሪ 5፣ ኣብ ቀዳማይ ተሰሎንቄ ምዕራፍ 1 ቁጽሪ 5 በዚ ሓይሊ እዚ ከም ተመላለሰ ይነግረና ማለት እዩ። የሱስ ክርስቶስ ጎይታ እዩ። እቲ ቃል ሕልፍ ሕልፍ ከይንብሎ እንተንበብናዮ ጽቡቕ ኮይኑ ይረኣየኒ። ቀዳማይ ተሰሎንቄ ምዕራፍ 1 ቁጽሪ 5። ሃሌሉያ። ቀዳማይ መልእኽቲ ጳውሎስ ናብ ሰብ ተሰሎንቄ ምዕራፍ 1 ካብ 5 ጀሚረ ከንብቦ እየ። ኣባኻትኩም ምእንታኹምን ከመይ ከም ዝነበርና ከምቲ እትፈልጥዎ እቲ ወንጌልና ብሓይልን ብመንፈስ ቅዱስን ብብዙሕ ምርዳእን እዩ እምበር ብቓል ጥራይ ኣይነበረን ይብል። ብሓይልን ብመንፈስ ቅዱስን። ኣብ ግብረ ሃዋርያት ምዕራፍ 10:38 ከ እንታይ ኣንቢብና? ኣምላኽ ንየሱስ ክርስቶስ በዓል ናዝሬት ብሓይልን ብመንፈስ ቅዱስን ዝቐብኦ ሰብኣይ ከም ዝነበረ። ሃዋርያት ድማ ኣብዚ እንታይ ይብለና ኣሎ? ሃዋርያ ጳውሎስ ብሓይልን ብመንፈስ ቅዱስን ከም ዝነበረ ይብል ኣሎ። ስለዚ እቶም ሃዋርያት እቲ ገንሸል እውን በዚ ሓይልን ስልጣንን እዚ ከም ዘገልገሉ ይነግረና ቃል ኣምላኽ። የሱስ ክርስቶስ ጎይታ እዩ። ግብረ ሃዋርያት 28 ምዕራፍ ኣለዎ። ግብረ ሃዋርያት ሓደ ምሉእ መጽሓፍ ኣብ መጽሓፍ ቅዱስ እዩ ማለት እዩ። እዚ መጽሓፍ እዚ ካልእ ስም ኣይኮነን ተዋሂብዎ፣ ወይ ከዓ ናይ ሃዋርያት ጉባኤ ወይ ናይ ሃዋርያት ዕዮ፣ ናይ ሃዋርያት ስራሕ፣ ናይ ሃዋርያት ህይወት ገለ ኣይኮነን ተሰምዩ፣ ግብሪ ሃዋርያት እዩ ተሰምዩ ማለት እዩ። ግብሪ ሃዋርያት ማለት በቃ ብትእምርትን ተኣምራትን ዝመልአ እዩ ነይሩ ማለት እዩ። ኣምላኽ ብኢድ ጳውሎስ ዝገበሮ ይብል፣ ኣብኡ ብዙሕ ነገር ኣሎ። ስለዚ እዚ መጽሓፍ እዚ ካልእ ክሳዕ ክስመ ዘይክእል ግብሪ ሃዋርያት፣ the Acts of the Apostles እዩ ዝብሎ። የሃዋርያት ስራሕ፣ የሃዋርያት ስራ ይብሎ ብኣምሓርኛ ከዓ። ስለዚ ስራሕ ናቶም በቃ ብግብሪ ጽላሎቶም ክፍውስ ከሎ፣ ብሓጺሩ ነዚ ሓይልን ስልጣንን እዚ፣ ነዚ ሓይልን ስልጣንን ናይ ጎይታናን መድሓኒናን የሱስ ክርስቶስ ዝሃቦም ክጥቀምሉ፣ ተጠቒሞምሉ ክሓልፉ ከለዉ ኢና ንርኢ። የሱስ ክርስቶስ ጎይታ እዩ። ኣሜን። ሎማዓልቲ ኣብ ጸሎት ክንገረና ዝወዓለ ድማ እሱ እዩ። ስልጣንናን ሓይልናን ክንጥቀም ከም ዘለና። ምኽንያቱ ኣብዚ ሕጂ ዓለም እንዳጸልመተት ትኸደሉ ዘላ። ንሕና እንታይ ኢና? ብርሃን ዓለም ኢና። ብርሃን ዓለም ኢኹም ኢልና። ብርሃንኩም ድማ የብርህ ኢልና። ኣብ ምንታይ ከብርህ? ጸልማት ክህሉ ኣለዎ። ዓለም ድማ ካብቲ ዝነበረቶ ኣዝያ እንዳጸልመተት ትኸይድ ኣላ። እንዳጸልመተት እያ ክትከይድ እምበር እንዳበርሀት ኣይትኸይድን እያ። ንሕና ግን እንዳብርሃና ክንከይድ ኢና። ናይ ጻድቕ እንታይ መንገዲስ ከም ብርሃን ወግግታ ኢልዋ። ምሉእ ፍጹም መዓልቲ ክሳዕ ዝኸውን ከኣ እንዳወሰኸት፣ እንዳወሰኸት፣ እንዳወሰኸት ትኸይድ ኢልዋ። ስለዚ ዓለም እንዳጸልመተት ክትከይድ ከላ ንሕና ድማ እንዳበርሃና ክንከይድ ኢና። እግዚኣብሔር ተመስገነ ይኹን። እግዚኣብሔር ተመስገነ ይኹን። ኣብቲ መወዳእታ ዘመን ሕማም፣ ፌራ፣ ጭንቀት፣ ዝተፈላለየ ውግእ፣ ወረ ውግእ ክኸውን ኢልና። ንዓና ግን ኣብ ዓለም ከለኹም ክትሕልዎም ደኣ እምበር ካብ ዓለም ከተውፅኦም ኣይኮንኩን ድልምን ዘለኹ ኢሉ ጎይታናን መድሓኒናን የሱስ ክርስቶስ እቲ ናይ ካህን ጸሎት ክጽልየልና ከሎ ኣብ ዮሃንስ 17 ንርኢ ማለት እዩ። ስለዚ ንሕና ኣብ ዓለም ከለና ካብ ዓለም ኣይኮናን። ንዓለም ዝመጽእ ማዕበል ከምቲ ንኖህ ሓፍ ዘበሎ ሓፍ ከብለና እምበር ኣይከጥሕለናን እዩ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ጸልማት እንዳወሰኸ ክኸይድ ከሎ ብርሃንና ኸኣ እንዳበረኸ ክኸይድ። ዓለም ጣዕማ እንዳሰኣነት ከላ ንሕና ኸኣ እንዳመቀርና ክንከይድ ኢና። ምኽንያቱ ጨው ምድሪ ብርሃን ዓለም ኢኹም ኢሉና። እግዚኣብሔር ተመስገነ ይኹን። ስለዚ እዚ ንዓለም ዝመጽኣ ዘሎ መከራ ናትና ጸጋ፣ ናትና ሓይልን ናትና ስልጣንን ዘውጽእ እዩ ማለት እዩ። ምኽንያት እዩ ማለት እዩ። ምኽንያት እዩ። ዓንተወይ ኩሉ ኢልኩሞ ኢኹም ኣብ ልበይ ዝነበረ ምኽንያት እዩ ንዓና በቃ። ንሕና ኣዌክን ምእንቲ ክንከውን፣ ሪቫይቫል ምእንቲ ክመጽእ እዩ እዚ ዝኸውን ዘሎ ማለት እዩ። ምኽንያቱ ንዓና ንደቁ ኣብቲ መወዳእታ ዘመን መከራ ክኸውን እዩ ምስ በለ ጎይታናን መድሓኒናን የሱስ ክርስቶስ፣ ንዓና ግና ኣብቲ መወዳእታ ዘመን ኣብ ወዳተይን ኣዋልደይ መንፈሰይ ከፍስስ እየ ኢልና እምበር ቫይረስ ከፍስስ እየ በለና። መንፈሰይ ከፍስስ እየ ኣወዳተይን ኣዋልደይን ክንበዮም ኢልና። ኣረገውቲ ክሓልሙ እዮም፣ ኣጓብዝ ከኣ ራእይ ክርእዩ እዮም። ስለዚ ንዓና ዝተኣተወልና ፕሮሚስ ካልእ እዩ፣ ንዓለም ዝተኣተወላ ፕሮሚስ ከኣ ካልእ እዩ። ዓለም ክትጸልምት ከላ ግን ንሕና ስልጣንናን ሓይልናን ተጠቒምና ከነብርህ ኢና። ኣሜን። ክንደምቕ ኢና። እግዚኣብሔር ተመስገነ ይኹን። ኢየሱስ ክርስቶስ ጎይታ እዩ። እሞ እዚ ሓይልን ስልጣንን እዚ ኣለና፣ ተቐቢልና ኢና ንብል ኣለና። ኣለና። ብሕጂ ዝመጽእ ነገር የለን። ኣብ ውሽጥና ኣሎ። ግን ከመይ ገይሩ እዩ ልክዕ ከምቲ ናይ ጎይታናን መድሓኒናን የሱስ ክርስቶስን ከምቲ ሃዋርያት ናይቲ ገንሸል፣ እቶም ናይ መጀመርያ 12 ሃዋርያትን ከምኦም ከ ኣብ ህይወትና ክሰርሕ ዝኽእል? ምኽንያቱ ክባርኸካ ኢልና ንዓቢ ህዝቢ ክገብረካ እየ፣ ተባሪኽካ ኸኣ ንበረኸት ክትከውን ኢኻ። ቀንዲ ንሕና እተጸዋዕና ተባሪኽና እቲ በረኸት ሒዝናዮ ኮፍ ክንብል ዘይኮነ ንበረኸት ክንከውን እዩ። የሱስ ክርስቶስ ጎይታ እዩ። ንበረኸት ክንከውን እንተኾይንና እቲ ኣብ ውሽጥና ዘሎ ሓይልን ስልጣንን ከመይ ገይሩ ኣክቲቬት ይኸውን? ሓሙሽተ ነጥብታት ጽሒፈ ኣለኹ። ብዙሕ መንገዲ ኣሎ፣ ግን ሓሙሽተ ይጠቕማ እየን ዝበልክዋ ነጥብታት ጽሒፈ ኣለኹ። የሱስ ክርስቶስ ጎይታ እዩ። ቁጽሪ 1 ብየሱስ ክርስቶስ ምእማን እያ ትብል ማለት እዩ። ንየሱስ ክርስቶስ ከም ናይ ግሊ ጎይታኻን መድሓኒኻን ጌርካ ምእማን። እዚ ንዓና ነቶም ኣብ ውሽጢ ዘለና ይምልከትኒ፣ ነቶም ኣብ ደገ ዘለዉ ግን እዚ መለኮታዊ ዝኾነ ሓይልን ስልጣንን ክወሃቦም መጀመርታ፣ እታ ናይ መጀመርታ ቅድመ ኩነት ብጎይታናን መድሓኒናን የሱስ ክርስቶስ ምእማን እያ ማለት። ብልብኻ ኣሚንካ ብኣፍካ ምስ እትእውጅ ክትድሕን ኢኻ ይብል። እግዚኣብሔር ተመስገነ ይኹን። ስለዚ ብልብኻ ኣሚንካ ብኣፍካ ምስ ትእውጅ፣ ብጎይታ መድሓኒናን የሱስ ክርስቶስ ኣሚንካ ናይዚ ንብሎ ዘለና ሓይልን ስልጣንን ከኣ ተኻፋሊ ትኸውን ማለት እዩ። ምኽንያቱ ኣብ ወንጌል ዮሃንስ ምዕራፍ 1:12 እንታይ ኢልና? ነቶም ዝተቐበልዎን ብስሙ ዝኣመኑ ዘበሉ ውሉድ ኣምላኽ ክኾኑ ስልጣን ሃቦም። ስልጣን ብውልድነት ኢኻ ትረኽቦ ማለት እዩ። ንኣብነት እቶም ደቂ ዘለውና፣ ውሉድ ዘለውና ኣብ ቤትና፣ ካብ ሓደ ንላዕሊ ውሉድ ዘለውና ኣብቲ ገዛ ምስ ተወለዱ፣ ፓፓ ቴሌቪዥንካ ዶ ክኸፍታ፣ ፓፓ ኣብ ሶፋኻ ዶ ኮፍ ክብል ኣይኮኑን ዝብሉና። ሶፋና፣ ቴሌቪዥንና፣ ገዛና፣ መኪናና ኣውቶማቲካሊ በቃ ብሓደ ምሳኻ ኮይኖም ክጽውዑ ይጅምሩ። ካበይ ረኺቦም እዚ ስልጣን እዚ? ብውልድነቶም ስለ ዝተወለዱ፣ ካባና ስለ ዝተወለዱ ገዛና ኢሎም ክዛረቡ ይጅምሩ ማለት እዩ። ስለዚ እዚ ስልጣን እዚ ብየሱስ ክርስቶስ ብምእማን ዝርከብ ናይ ውልድነት ስልጣን፣ ናይ ውልድነት ስፍራ እዩ ማለት እዩ። የሱስ ክርስቶስ ጎይታ እዩ። ሃሌሉያ። ኣሜን። ኢየሱስ ክርስቶስ ጎይታ እዩ። ኣሜን። ኣብ ዮሃንስ 14:12 እውን ብኣይ ዝኣምን ካብዚ ኣነ ዝገብሮ ዘለኹ ንላዕሊ ክገብር እዩ ይብል ማለት እዩ። ብኣይ ዝኣምን፣ እታ ናይ መጀመርያ መምዘኒት ብኣይ ዝኣምን እያ። ብጎይታናን መድሓኒናን የሱስ ክርስቶስ ዝኣምን ጥራይ እዩ እዚ ስልጣን እዚ ክረኽቦ ዝኽእል። ቁጽሪ 2 ድማ ነቲ ሓቂ ምፍላጥ ማለት እዩ። ነቲ ዝኣመናሉ ዝደሓናሉ ሓቂ ክንፈልጦ ክንክእል ኣለና። እንተዘይፈሊጥናዮ እቲ ስልጣንናን ሓይልናን ኣክቲቬትድ ኣይከውን። ኣብዚ ዘለና ብክርስቶስ የሱስ ዝደሓና ማዕረ ሓይሊ እዩ ዘለና። የሱስ ካብ የሱስ፣ መንፈስ ቅዱስ ካብ መንፈስ ቅዱስ ኣይበልጽን። እንታይ ደኣ ብዝፈለጦ መጠን ግን እቲ ሓደ ነቲ ስልጣኑን ሓይሉን ክጥቀመሉ ከሎ፣ እቲ ሓደ ከኣኒ ምስ ስልጣኑን ምስ ሓይሉን ከሎ ክጥዕም ከሎ ትርኢ ማለት እዩ። ስለዚ ኣብዚ ቁሩብ ከብርህ ምፈተኹ። ኣብ ዮሃንስ 8:32 ነቲ ሓቂ ክትፈልጥዋ ኢኹም፣ እቲ ሓቂ ድማ ሓራ ከተውጻኩም እያ ኢልና። ኣብ ዮሃንስ 8፣ ምዕራፍ 8 ቁጽሪ 32፣ ነቲ ሓቂ ክትፈልጥዋ ኢኹም፣ እቲ ሓቂ ድማ ሓራ ከተውጻኩም እያ። ብምእማንካ ስልጣንን ሓይልን ትቕበል ኢኻ። ኣብ ውሽጥኻ ዝተደጎለ ስልጣንን ሓይልን ኣሎ። ግን ነቲ ሓቂ ዝኣመንካሉ ሓቂ፣ ዝደሓንካሉ ሓቂ ክሳዕ ዘይፈለጥካዮ፣ ክሳዕ ዘይበርሃልካ ግን እቲ ስልጣንካን ሓይልኻን ተጠቂምካ ሓራ ክትወጽእ ኣይትኽእልን ኢኻ። እግዚኣብሔር ተመስገነ ይኹን። ስለዚ ነቲ ሓቂ ክትፈልጥዋ ኢኹም፣ እቲ ሓቂ ድማ ሓራ ከተውጻኩም እያ ምስ በለ፣ እታ ሓቂ ክገልጻ ደስ ምበለኒ። ኣብዚ ሓቂ እንታይ ማለት እዩ? ሓቂ፣ ሕጂ እውን ናብቲ መበቆላዊ ቋንቋ ከይድ ደስ ይብለኒ ማለት እዩ። ኣብዚኣ ሓቂ ኢልዋ ዘሎ ብግሪክ ግኖስኮ እዩ ዝብላ። ግኖስኮ። ግኖስኮ ማለት ዋው ኢልካ ክትነቅሕ ከለኻ፣ ኣሃ ክትብል ከለኻ ማለት እዩ። ኣታ ደቂስካ ዘለኻስ ክርስቶስ ከንቅሓካ እሞ ተንስእ። ሕጂ እታ ምንቃሕ ማለት በቃ ምርዳእ ማለት እዩ። በቃ እቲ ዝደሓንካሉ ሓቂ ክርዳኣካ ከሎ እዚኣ ምፍላጥ ትበሃል፣ እዛ ግኖስኮ ትብል። ካልእ ምፍላጥ ካልእ ኣብ ቀዳማይ ዮሃንስ ምዕራፍ 5 ቁጽሪ 13፣ ንዓኻትኩም ብስም ወዲ ኣምላኽ እትኣምኑ፣ ብእምነት እዩ ዝጅምር ኣብኡ ከማን፣ ካብ ዝገርመኩም። ንዓኻትኩም ብስም ወዲ ኣምላኽ ኣሚንኩም ዝደሓንኩምሲ፣ ናይ ዘለኣለም ህይወት ከም ዘላትኩም ክትፈልጡ እጽሕፈልኩም ኣለኹ። መጀመርያ ኣሚኖም እዮም ድሒኖም። ግን ናይ ዘለኣለም ህይወት ከም ዘላቶም ከኣ ክፈልጡ ጽሕፈሎም ኣሎ። ዝደሓነ እዩ። ሕጂ እታ ክትፈልጡ ትብል ዘላ ብኣኻ በቲ ናይ መበቆላዊ ቋንቋ ኣይዶ እያ ትብል። ግኖስኮ ኣይኮነትን ሕጂ። ብትግርኛ ክትፈልጡ፣ ክትፈልጡ፣ ምፍላጥ፣ ምፍላጥ ጥራይ ዘላ። ኣብኡ ከይዱ ግን ብናይ ግሪክ ግን ቀይርዋ፣ ኣይዶ ኢልዋ። እንታይ ማለት እያ ኢለ ዲክሽነሪ ክፈታትሽ ምስ ጀመርኩ፣ እዚኣ ከዓኒ ርዱእ ምዃን ማለት እዩ። ርግጸኛ ኮንካ፣ እቲ ተረዳእካዮ ርግጸኛ ምዃን ማለት እዩ። ናይ ዘለኣለም ህይወት ከም ዘላትኩም ክትፈልጡ ርግጸኛ ምዃን። እቲ ሓቂ ክትፈልጥዋ ኢኹም፣ እቲ ሓቂ ሓራ ክተውጻኩም ኢና ዘለና። የሱስ ክርስቶስ ጎይታ እዩ። ኣብ ኤፌሶን ምዕራፍ 1 ቁጽሪ 17 ከዓኒ፣ ኤፌሶን ምዕራፍ 1 ቁጽሪ 17፣ ኣዒንቲ ልቦናኹም ተኸፊቱ ተስፋ ጽዋዓኹም እንታይ ምዃኑ ክትፈልጡ ትብል ከኣ ኣላ። ብትግርኛ ክትፈልጡ ዋላ ሓንቲ ተቐየረት። ብግሪክ በቲ መበቆላዊ ቋንቋ ግን ቀይርዋ ኣሎ። ኢፒግኖሲስ ኢልዋ። ኢፒግኖሲስ። ኢፒ ማለት ጥርዚ ወይ ከዓ ማእኸል ናይ ሓደ ነገር እዩ። ንኣብነት ኣብ ስዊዘርላንድ፣ ስዊዘርላንድ ካብቲ በረኸታት ሓደ ናይ ስዊዘርላንድ ሰንሰለታዊ ኣኽራናታ እዩ። ኣብዚ ዓዲ ሰንሰለታዊ ኣኽራን ኣሎ። ኣልፐን ማውንቴን ዝበሃል፣ ኣልፐን ማውንቴን ቼንስ ዝበሃል ማለት እዩ። ካብ መላእ ዓለም ዓመታዊ ብዙሕ ቱሪስት እዮም ዝመፁ ነዚ ማውንቴን፣ ነዚ ጎቦታት እዚ ክርእዩ፣ ነዚ ሰንሰለታዊ ኣኽራን ጎቦታት ክርእዩ። ካብዚ ሰንሰለታዊ ኣኽራን ከዓ ዝነውሐ ኣብ ቫሊስ ዝበሃል ካንቶን ዝርከብ ማተርሆርን ዝበሃል ኣሎ። ዝነውሐ ልዕሊ 8000 ሜትሮ ልዕሊ ጽፍሒ ባሕሪ ተደይ ተጋግየ ማለት እዩ። ሕጂ ነዚ ጎቦ እዚ ክትድይብ ከለኻ ጥር ኢልካ ኣብ ጫፍ ዲኻ ትጅምር? ካብ ታሕቲ ኢኻ ትጅምር፣ ካብ ጎልጎል እንዳኸድካ ኣብ ፍርቂ ትበጽሕ። ካብ ፍርቂ ከዓ ኣብ ጫፍ ትበጽሕ። ኣብ ጫፍ ምስ በጻሕኻ ኢፒ ትበሃል እታ ጫፍ ማለት ጥርዚ፣ ክላይማክስ እያ፣ ጥርዚ እያ። ስለዚ ጥርዚ ናይ ጸሎት፣ ጥርዚ ናይ ጸሎት፣ ገለ ካብቲ ጥርዚ ናይ ጸሎት፣ ነቲ ተስፋ ጽዋዕኹም እንታይ ምዃኑ ክትፈልጡ ትብል ናይ ሃዋርያ ጳውሎስ። ሃዋርያ ጳውሎስ ዝጸለዮ ጸሎት ኣብ ኤፌሶን ምዕራፍ 1 ዘሎ፣ ኣብ ቆሎሴ ምዕራፍ 1 ቁጽሪ 9 ዘሎ፣ ኣብ ፊልሞን ምዕራፍ 1 ዘሎ፣ ክትፈልጡ፣ ክትፈልጡ፣ ክትፈልጡ ጥራይ እዩ ዝጽሊ። ካልእ ኣይጽልን። ተስፋ ጽዋዕኹም፣ ኣዒንቲ ልቦናኹም ክበርህ። እዚ ጥራይ እዩ ዝጽሊ ማለት እዩ። ናይ ሓድሽ ኪዳን ጸሎት፣ ናይ ሃዋርያ ጳውሎስ መልእኽትታት እውን እቲ ጥርዚ መልእኽቲ፣ እቲ ጥርዚ ምግላጽ ናይ መጽሓፍ ቅዱስ እዩ ይበሃል ማለት እዩ። ምኽንያቱ ሃዋርያ ጳውሎስ ባዕሉ እቲ ንዘመናት ምስጢር ዝነበረ ንዓይ ድማ ዝተገልጸ ምስጢር ኢልዎ ኣሎ። ናቱ መስገነ ይኹን። ስለዚ እዛ ኤፒግኖሲስ ትበሃል ምፍላጥ ድማ ሙሉእ ፍልጠት እያ ማለት እዩ። ሙሉእ ፍልጠት፣ ሙሉእ ፍልጠት፣ ሙሉእ ፍልጠት ማለት እያ። ሙሉእ ፍልጠት ወይ ከዓ ጥርዚ ፍልጠት እያ እዛ ፍልጠት እዚኣ። እምበኣር ነቲ ሓቂ ክትፈልጥዋ ኢኹም፣ እቲ ሓቂ ድማ ሓራ ክተውጻእኩም። መጀመርያ ዝተፈለጥናዮ እቲ ዝኣመንናሉ ሓቂ ቁሩብ ይበርሃልና። ድሕሪኡ ድማ ብዛዕባ እቲ ዝበርሃልና ኣዚና ርግጸኛታት ንኸውን። ድሕሪኡ ድማ ሙሉእ ፍልጠት ፍቓድ እግዚኣብሔር ድማ ንመልእ ማለት እዩ። ድሕሪኡ ኮምፕሊትሊ ምድሓንና ይኸውን ማለት እዩ። ኮምፕሊትሊ ንድሕን ማለት እዩ። ኮምፕሊትሊ ሓራ ንወጽእ ማለት እዩ። ምኽንያቱ ካብ ስልጣን ጸልማት ናብ መንግስቲ ፍቁር ወዱ ዘእተወኩም ዝብል ምድሓን ብደረጃ መንፈስና እዩ ዝዛረብ ዘሎ። ኣብኡ ብደረጃ መንፈስና እዩ ዝዛረብ። ሰብ መንፈስ፣ ነብሲ፣ ስጋ ኣለዎ። መንፈስና ድሒኑ እዩ። ነብስና ኸዓ መዓልቲ መዓልቲ ትድሕን ኣላ። ስጋና ኸዓኒ ብዘይሓልፍ ክትለብስ እያ ማለት፣ ምድሓና ትጽበላ ማለት። የሱስ ክርስቶስ ጎይታ እዩ። ስለዚ በቲ ሓቂ ዝፈለጥናዮ መጠን ብኡ ድማ ሓርነትና ኣብ ኣካላትና፣ ኣብ ህይወትና፣ ኣብ ቤተሰብና፣ ኣብ ፋሚሊና፣ ኣብ ፋይናንስና ኩሉ እንዳተንጸባረቀ ይከይድ ማለት፣ ማኒፌስት ይገብር፣ ይግለጽ፣ የንጸባርቕ ማለት። የሱስ ክርስቶስ ጎይታ እዩ። ቁጽሪ 3፣ ነቲ ሓቂ ምስ ፈለጥናዮ ኸ እንታይ ክንገብር ኣለና? ኣብ ማተርሆርን ኣብቲ ጎቦ ምስ ወጻና፣ ማተርሆርን ዘይፈልጦ ሰብ የለን። ኢንተርናሽናል እዩ እቲ ጎቦ ማለት እዩ። ኣብቲ ጫፍ ምስ ወጻና፣ ኣብቲ ጫፍ ኮፍ ክንብል ኣለና። እንድሕር ኩሉ ክንርኢ ኮይንና፣ ኩሉ ዝመጸና ጥቕዓት ድዩ፣ ኣብ ታሕቲ ዝግበር ምንቅስቃሳት ድዩ ክንርኢ እንተኾይና፣ ኣብኡ ኮፍ ክንብል ኣለና። ካብኡ ክንወርድ የብልና። ኢየሱስ ክርስቶስ ጎይታ እዩ። ምኽንያቱ ነቲ ሓቂ ምፍላጥ ኢልና፣ ነታ ዝፈለጥናዮ ሓቂ ኸዓ ክንእዘዛ ከለና ማለት እዩ። ምኽንያቱ ውሉድ ኣምላኽ ብመንፈስ ኣምላኽ እዮም ዝምርሑ ይብለና። ሕጂ ዝምርሑ ማለት ምእዛዝ ማለት፣ መንፈስ ቅዱስ ክዛረበና ከሎ ክንእዘዞ ኣለና ማለት እዩ። ምኽንያቱ እቲ መንፈስ ሓቂ ኢልዎ ኣሎ፣ መንፈስ ቅዱስ። መንፈስ ቅዱስ መንፈስ ሓቂ። እቲ መንፈስ ሓቂ ምስ መጸ ግና ናብ ኩሉ ሓቂ ዘበለ ክመርሓኩም፣ ዝነገርኩም ድማ እንታይ ከዘክረኩም እዩ። ነቲ ዝመጽእ ኸዓ ከፍልጠኩም ኢልና። ሕጂ እቲ መንፈስ ኩሉ ግዜ ክእዝዘና ከሎ፣ እቲ መንፈስ ሓቂ ክእዝዘና ከሎ ክንእዘዞ ክንክእል ኣለና። እንተ ደይተኣዚዝናዮ ግና፣ ለይቲ ኣተሲኡ ዘይትድቅስ ነፍሲ ኣላ ጸልየላ እንድሕር ኢሉኒ፣ ከምዚ ኣስሚ ሓወይ ክብሎ ዝጸንሐ፣ ክጽልየላ ክኽእል ኣለኒ። እንድሕር ስቕ ኢለ ደቂሰ፣ እንድሕር ስቕ ኢለ ደቂሰ፣ ናቱ ንግስነት ኣይተቐበልክዎን ኣለኹ ማለት እዩ። ናቱ ገዚእነት፣ መሪሕነት ኣይተቐበልክዎን ኣለኹ ማለት እዩ። ምኽንያቱ መንፈስ ቅዱስ ናይ ልብና ንጉስ እዩ ማለት እዩ። ንጉስ ስለ ዝኾነ እቲ መንፈስ ሓቂ ክንእዘዞ ኣለና። እንተዘይተኣዚዝናዮ ንየማን ኪድ ክብለና ከሎ ንጸጋም እንድሕር ንኸይድ ኮይና እቲ ሓይልን ስልጣንን ዝሃበና ክግለጽ ኣይክእልን። ምኽንያቱ እቲ ስልጣንን ሓይልን እሱ እዩ ዘንቀሳቕሶ። እሱ እዩ ማናጀሩ ማለት እዩ፣ ናይቲ ስልጣንን ሓይልን ዝተዋሃበና። ስለዚ ነቲ ማናጀርና፣ ነቲ ኣዛዚና ክንእዘዞ ክንክእል ኣለና። ኣብ ዮሃንስ 14:21 ከምኡውን 23 ጎይታናን መድሓኒናን እቲ ሓቂ ናተይ ዘለዎ እሞ ኸዓ ዝሕልዎ ኢልና ኣሎ። ኣነ ናብ ኣቦይ ብኡ ባህ ይብሎ፣ ኣነ ናብ ኣቦይ መጺና ኸዓ ኣብ መሕደሪና ንገብር እዩ። ሕሰብዎ፣ ናይ እግዚኣብሔር መሕደሪ ዝኾነ ሰብ ህይወቱ ኩሉ ግዜ ናይ ተኣምር እዩ ዝኸውን ማለት እዩ። ህይወቱ ኩሉ ግዜ ናይ ተኣምር እዩ ዝኸውን። ምኽንያቱ ናይ እግዚኣብሔር መሕደሪ ኢና። ክሳዕ ዘይተኣዘዝናዮ ነቲ ኣባና ሓዲሩ ዘሎ መንፈስ ግን፣ እቲ መንፈስ እንታይ ኢና ንገብሮ ዘለና? ንጭቁኖ እዩ ዘለና ማለት እዩ። መንፈስ ኣይተጥፍኡ ኢልና ኣሎ። እታ መንፈስ ኣይተጥፍኡ ትብል ኣይትጨቁንዎ ማለት እዩ። ብዘይ ምእዛዝና ክሓዝን ከሎ ይጭቆን፣ ወላ ሓንቲ ክገብር ኣይክእልን ማለት እዩ። ብኣና ክገብሮ ዘለዎ ሚሽን ኣይገብርን እዩ ማለት እዩ። ስለዚ እታ ሳልሰይቲ እንታይ ኢልና? ነቲ ሓቂ ምእዛዝ እያ ትብል ማለት እዩ። የሱስ ክርስቶስ ጎይታ እዩ። ምኽንያቱ እቲ ዝፈለጥናዮ ቃል ንኣብነት፣ ኣብ መዝሙር 133ሲ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ጽቡቕን እዩ ይብል። ኣብኡ በረኸትን ህይወትን ንዘለኣለም ኣዚዘ ኣለኹ እዩ። ኖ፣ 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 ኣነ ማሕደር ኣምላኽ እየ፣ ኣነ ቤት ኣምላኽ እየ፣ ንባዕለይ ኣነ ኢለ እንድሕር ኣብ ገዛ ኮፍ ድብል ኮይነ፣ እቲ ኣብ ሕብረት ክረኽበኒ ዝተሓሰበ መንፈስ፣ እቲ ኣብ ሕብረት ዘዳለዎ በረኸት ንዓይ ይሓልፈኒ ማለት እዩ፣ ብዘይ ምእዛዘይ ማለት እዩ። ምኽንያቱ እቲ ዝእዝዘኒ መንፈስ፣ እቲ ዝመርሓኒ መንፈስ ዝደልዮ ከምኡ ኣይኮነን። ከም ድሌተይ ዘይኮንኩስ ከም ድሌቱ ክኸይድ፣ ከም ድሌቱ ክኾነሉ ክኽእል ኣለኒ። እቲ ኣባይ ኣቐሚጥዎ ዘሎ ሓይልን ስልጣንን ምእንቲ ክግለጽ። ኢየሱስ ክርስቶስ ጎይታ እዩ። ኣሜን። ራብዓይ፣ ብመንፈስ ምምላእ ወይ ከዓ ምቅጻል። ብመንፈስ ምምላእ ወይ ከዓ ምቅጻል። ሓንተው ይብልዎ ነይሮም ኣብ ግብረ ሃዋርያት ምዕራፍ 1 ቁጽሪ 8፣ ሓይሊ ክሳዕ ትቕበሉ ካብ የሩሳሌም ከይትወጹ። ሓይሊ ክሳዕ ትቕበሉ ካብ የሩሳሌም ከይትወጹ። ሓይሊ ምስ ተቐበልኩም ግና ኣብ ይሁዳ፣ ኣብ የሩሳሌም፣ ኣብ ይሁዳ፣ ሳማርያ ክሳዕ ወሰን ምድሪ ምስክር ክትኮኑኒ ኢኹም። ከምቲ ሃዋርያት ዝመስከሩሉ መጽሓፍ ድማ ብናቶም ምስክርነት ተጻሓፈ። ግብረ ሃዋርያት ተባሂሉ ተጻሓፈሎም ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ሓይሊ ክሳዕ ትቕበሉ ካብ የሩሳሌም ከይትወጹ እንታይ ይብለና ኣሎ? ተጸበዩ። ሕጂ እቲ ምጽባይ ድኻም ኣይኮነን። እቲ ኣብ ምጽባይ ኩሉ ሻዕ ሓይሊ ኣሎ፣ ምምላእ ኣሎ። ምኽንያቱ ኣብ ኢሳያስ እንታይ ይብለና? ኢሳያስ 43፣ እቶም ንእግዚኣብሔር ዝጽበዩ ሲ ሓይሎም ይሕደስ፣ ይኸዱ ኣይደኽሙን፣ ይጎዩ ኣይሕለሉን፣ ከም ንስሪ በኽናፍ ይበሩ ይብለና። ስለዚ ኣብቲ ምጽባይ ሓይሊ ምምላእ ኣሎ። ስለዚ ሓይሊ ምእንቲ ክንምላእ እንታይ ክንገብር ኣለና? ክንጽበ ክንክእል ኣለና። ሃዋርያት ስለ ተጸበዩ ኣብ ግብረ ሃዋርያት ምዕራፍ 2 ቁጽሪ 1 ክሳብ ቁጽሪ 4 ዘሎ መንፈስ ቅዱስ ክወርዶም ከሎ ንርኢ። ሓይሊ ተቐቢሎም ብቋንቋታት ናይ ምጽላይ ሓይሊ ክረኽቡ ከለዉ ከዓ ንርኢ ማለት እዩ። ብቋንቋታት ምጽላይ፣ ትንቢት ምንባይ፣ እዚ እንታይ እዩ? ሓይሊ፣ ግብረ ሓይሊ ምግባር፣ እምነት ንባዕሉ ሓይሊ፣ ፈውሲ ንባዕሉ ሓይሊ ማለት። ስለዚ ሓይሊ ክቕበሉ ከለዉ ንርኢ ማለት እዩ። ኢየሱስ ክርስቶስ ጎይታ እዩ። ሽዑ ድማ ሓይሊ ተቐቢሎም፣ ሓይሊ ይቕበሉ፣ መንፈስ ይምልኡ፣ ሓይሊ ይቕበሉ፣ ብትብዓት ድማ ወፂኦም ወንጌል ይሰብኩ ነይሮም። ብትብዓት ድማ ወንጌል ወፂኦም ይሰብኩ ነይሮም። ኣብ ግብረ ሃዋርያት ምዕራፍ 4፣ 29 ክሳብ 31 ዘለውን ሃዋርያት ትእምርትን ተኣምራትን ክኸውን ኢድካ ዘርግሕ፣ ምሕዋይ ሕሙማት ይኹን፣ ንባሮትካ ድማ ብኹሉ ትብዓት ክዛረቡ ሃቦም፣ ብኹሉ ቃልካ ክዛረቡ ሃቦም ኢሎም ምስ ጸለዩ፣ ድሕሪኡ እቲ ዝነበርዎ ቤት እንታይ ኮነ? ሸክ ኮነ እዩ ዝብለና። ተናወጸ እዩ ዝብለና። እሶም ድማ መንፈስ መልኡ፣ ብትብዓት ድማ ወፂኦም ወንጌል ሰበኹ። ክሳብ እቲ ዘጨነቖም ዝነበረ ናይ ሄሮዶስ መንፈስ፣ ላይቭ እንዳተዛረበ ከሎ መልኣኽ እግዚኣብሔር፣ ሴፍ ዝሓዘ መልኣኽ እግዚኣብሔር መፂኡ ወቒዑ ላይቭ ሓሲኹ ኸዓ ከም ዝሞተ ንርኢ ማለት። ሕጂ ናይ ስጋ ጸላኢ የብልና፣ ግን ሽዑ ሄሮዶስ ግን ከምኡ ኮይኑ ከም ዝሞተ ብናይ ሃዋርያት ጸሎት ንርኢ ማለት። እግዚኣብሔር ተመስገነ ይኹን። ጸልዮም ግና ሓይሊ እዮም ተመሊኦም። ሓይሊ እዮም ተመሊኦም። ኣብ ግብረ ሃዋርያት ምዕራፍ 2 ሓይሊ ምስ ተመልኡ፣ ተጸብዮም ሓይሊ ምስ ተመልኡ፣ እታ ናይ መጀመርያ ስብከት ዝሰበኽዋ 3000 ነፍሳት ብሓንቲ ግዜ ክድሕኑ ከለዉ ዘርኢ። 3000 ነፍሳት። ስለዚ ዘድልየና ዘሎ ሓይልን ስልጣንን እዩ ማለት እዩ። ብሓይልን ስልጣንን ጴጥሮስ ምስ ሰበኸ 3000 ነፍሳት ብሓንቲ ግዜ። ኣብቲ ሽዑ እዋን ቆልዓን ሰበይትን ኣይቁጸርን ነይሩ፣ ሰብኡት ጥራይ። 3000 ነፍሳት። ቀጺሉ ኣብ ምዕራፍ 3 ጀሚሩ ስብከቱ ጴጥሮስ ብምኽንያት ናይቲ 38 ዓመት ካብ ማህፀን ኣዲኡ ጀሚሩ ክሪፕል ዝነበረ ሰብኣይ ምስ ሓወየ ካብኡ ተላዒሉ ስብከት ምስ ጀመሩ ዮሃንስን ጴጥሮስን ኣብ ምዕራፍ 4 ድማ 5000 ሰብኣይ ድማ ከድሕኑ ከለዉ ንርኢ ማለት እዩ። ሰብኡት ጥራይ። ሰብኡት ጥራይ። እግዚኣብሔር ተመስገነ ይኹን። ስለዚ ኣንስትን ቆልዑትን ተወሲኾም ከ ክንደይ ሰባት እዮም ድሒኖም? ሰብኡት ጥራይ ተደሚሮም ግን ምስ ሃዋርያት ኣብ ሓጺር እዋን ክሳብ ምዕራፍ 4 8120 ኣባላት ከም ዝነበርዋ እታ ማሕበር ኣብቲ መጀመርያ ትርኢ ማለት እዩ። ኣብ ሓጺር እዋን። ኢየሱስ ክርስቶስ ጎይታ እዩ። ስለዚ ጎይታናን መድሓኒናን ኢየሱስ ክርስቶስ ሎም መዓልቲ ዝደልዮ ዘሎ እምበኣር በዚ ዝሃበና ሓይልን ስልጣንን ክንመላለስን ክንነብርን ከነገልግሎን እዩ ዝደሊ ዘሎ። ኢየሱስ ክርስቶስ ጎይታ እዩ። ሎም መዓልቲ እንታይ ኢና ኢልና? ብሓይልን ስልጣንን ምምልላስ። ብሓይልን ስልጣንን ምምልላስ። እዚ ሓይልን ስልጣንን እዚ ድማ ኣብ ውሽጢ ነፍሲ ወከፍና፣ ኣብ ልዕሊ ነፍሲ ወከፍና ኣሎ። ተዋሂብና ኢና ንብል ኣለና። ኢየሱስ ክርስቶስ ጎይታ። ሃሌሉያ። ሃሌሉያ። ናይ ሎም መዓልቲ ዝነበረ ስብከት ወዲእና ኣለና። ጎይታ ይባረኩም። ካብ ዘለናዮ ሓፍ ክንብል ኢና፣ ክንጽሊ ኢና። ሎሚ ዝስበር ክስበር እዩ፣ ዝብተኽ ድማ ክብተኽ እዩ። እግዚኣብሔር ተመስገን ይኹን።